ኩሉ ሓላፋ ኢሉ ገሚተ ስግር ጋሻ ውሕድ ጠሚተ ይፅዕር ኣለኹ ብተስፋ ነዛ ሕማቕ እዋን ክሓልፋ ይፅዕር ኣለኹ ብዓቕመይ ቃልሰይስ መናብርተይ ናይ ቀደመይ ንጉዕዙ እኳ እንተሓየለኒ ይሰዕሮ እምበር ኣይስዕረኒ ፀገመይ ኣብ ዓዲ ስደት ኮንካ ንጎሆ ተሲእኻ ንስራሕ ምኻድን ምምሃርን ወዘተ እንተኾነ ንጋሻ ውሕጅ ዝኾኑ ፀገማት ኣለዉ። ኩሉ ሓላፋ ኢለ ብምግማት ነቶም ሽግር ዘይኮነ ክነኣዮም ብምጥማት ማለት ነቲ ኣብ ቅድሚ ዘሎ ጎቦ ዘይኮነ ነቲ ብድሕሪት ይጎቦ ዘሎ ጎልጎል ብምጥማት ቃልስስ ኣይሕድሰንን ጥራሕ ብዓቕመይ እናፀዓርኩ እናተስፈኹን ነዚ ሕማቕ እዋን ክሓልፍ እዩ ዋላ እኳ ንግዚኡ ተሓየለኒ ክስዕሮ እምበር ኣይስዕረንን ፀገመይ እዩ ዝበለ። ክልተ ዓይነት ሰባት ኣለዉ። እቶም ሓደ ንፀገም ከምቲ ዘለዎ ዘይኮነ ዝርእይዎ ኩሉ ሓሊፉን ተቐይሩን ከምኡ ኢሉ ከም ዘይነበርን ዝርእይዎ እዮም። በዚ ድማ ብተስፋን ፃዕርን ትብዓትን ይነብሩ። እቶም ሓደ ድማ ንፀገም ከም ዘለዎ ጥራሕ ዝረኣይዎ እዮም። በዚ ድማ ኣብ ተስፋ ምቑራፅን እህታን ምምራርን ይነብሩ። ተስፋ እዩ ደገፈይ ተስፋ እዩ ሓይለይ ደጋጊመ ይፅዕር ክሳብ ዝሰምረለይ ይጣዕም ይሕሰን ፍሽኽታ ኣመለይ ፍሽኽታ ኣመለይ ኩሉ ፀረ ፍሽኽታ ኣመለይ ፍሽኽታ ኣመለይ ኣይሕለን ክሳብ ዝሰምረለይ ፍሽኽታ ኣመለይ ይስዕሮ እምበር ኣይስዕረንኒ ፀገመይ። ኣብርሃም ኣፈወርቂ። ሓያላት ሰባት ወትሩ ዝሕንግጥዎን ቅንዲ ናይ ባህሪኦም መለለይ ተስፋ ፍሽኽታ ዘይምሕላል እየን። ሽግር ይምፃእ ሕሰም ብዘይገድስ ንተስፍኦም ፍሽኽትኦም ዘይምሕላሎም ክድርበዩ ኣይደልዩን እዮም። እቲ ምንታይ ንዖም ቀንዲ ዝድግፎም ብፆት ተስፋ ፍሽኽታ ዘይምሕላል ማለት ምዕጋስ ስለ ዝኾና እየን። ተስፋ ፍሽኽታ ዘይምሕላል ምዕጋስ እሙናት ብፆትን ስለ ዝገብሩ ድማ ወትሩ ኣብ ከቢድ ሽግሮም ኣይጎድኦምን ጓድኣ ተሰኪመን ወትሩ ናብ ዓወት ደስታን ይመርሕኦም። ዝተዓደለ ሰብ እሙናት ብፆት ተስፋ ፍሽኽታ ዘይምሕላል ምዕጋስ ክኾና ኣለወን ዝብል እዩ። ናብራ ከቢድኒ እናመረርኩ ጥዕና ዘይብሉ ምስ ረኣኹ ኣፀናኒዐያ ነብሰይ ኣረጋጊዐያ መንፈሰይ ልካዋ ሃመ እምበር ኣይኮነን ሓታቲ ተፀባይ ኣይኮንኩን ተመፃዋቲ ጥዕና የኽልኣኒ ምስ ተስፋ ትምረር እምቢ ህይወት ከሰንፋ ምዃነይ እነሆ ኣሚነ ዝሓስክዎ ሒዝስ ኣመስኪነ። ናብራ ዝኸበዶም እቶም ትሕቲኦም ዘይርእዩ ናይ ካሊእ ፀገም ዘይረኣዩ ክህቡ ዘድልዩ ብዝሓዝዎ ዘየመስክኑ ጥራሕ እዮም። ኣብርሃም ናብራ ከቢድኒ ኢሉ ከማርር ከሎ ጥዕና ዘይብሎም ርእዩ እዩ ነብሱ ዘፀናንዕ መንፈሱ ዘርግዕን። ኣብርሃም ናይ ካሊእ ፀገም እዩ ዝርኢ ነይሩ። ሓንቲ ክዳን ዝብላዕን ዝስተን ዝድቀሰላ ገዛ እንትህላቶ ነቶም ዕሩቃት ዝብላዕን ዝስተን ዝድቁስላ ገዛ እኳ ዘይብሎም እዩ ዝርኢ ነይሩ። ብዙሓት ግን ኣይኮኑን ዶ ናይ ካልኦት ፀገም ክርእዩ ሪኦም ክድንግፁን ክሓዝኑሲ ንፀገማት ከይንዕቁ ከናእሱን ብመላሓሶም ከዋርዱን እኳ ኣይጥንቀቑን እዮም። ዘመስግን እዩ ሕጉስ ዝዕገስ እዩ ሓያል ዘዋህልል እዩ ለባም ይኣኽል ንምባል ዝፈልጥ እዩ ሃፍታም። ክበሃል ሰሚዐ እንተስ ኣሚነሉ እንተስ ክፀናናዕ ግን ተሰማሚዐ ድሓን ክሓልፍ እዩ እናበሉኒ እነሆ እኳ ብዓይነይ ሪኤ ኣቤት ወ ክንደይ እዩ ሓሊፉ። ኣብዚ ዓለም ሕጉስ ተስኣነ መዓዝ ዝብላዕ ዝኽደን ዝስተ ዘየለ ኮይኑ እንተደኣ ምስጋና ስለዘየለ እምበር ኣብዚ ዓለም ባእስን ዕግርግርን ዝመልአ ዝዕገስ ሓያል ዝተሰኣነ ዶ ኣይኮነን። ኣብ ዓለም ፋኽስ ምልፍላፍ ሙኒን ምባል ከምዚ ኮይነ ከምዚ ገይሮምነ ዝብል ዝበዝሐ ንኹሉ ኣብ ውሽጡ ዘዋህልል ለባም ስለ ዝተሰኣነ ዶ ኣይኮነን። ኣብዚ ዓለም ጥምየትን ዕርቃን ሽግርን ዝበዝሐ ይኣኽለኒ ምባል ዝፈልጥ ሃፍታም ስለ ዝተሰኣነ ዶ ኣይኮነን። ማዘር ትሬዛ እኳ ስእነት ካብ እግዚኣብሔር ዝመፀ ኣይኮነን እንታይ ደኣ ኣነ ንስኹምን ካብታ ዘላትና ብዘይምክፋልና ዝመፀ እዩ ትብል። ኣብ ዓለም ተስፋ ዝቆርፁ ዝበዝሑ ድማ ነዚ ኩሉ ዝተባህለ ክንዲ ዝኣምንሉ ዝሰማምዕሉን ሸለል ዝብልዎ ስለ ዝበዝሑ እዩ።
كم دم يكونن شكرهم أدايود أقوى حليفو بعينهم زرعيلو كذا كمت مخانو زي مذكرن زي مستوعلنيو جافن صبغن حماق حكيني كلاليو ولا أنت فتيني أبي كيكلو أنس سفسيني نيو حكي كبرات بيتسب نزيات مثلنينا سلا زدامتكمني عزيزة مسكن بيتسب زيكونوا دمال لايك سبسكرايب داغوركم بيتسب تكونوا بزي قدامي بتحتنا قحتمكم يفوتو مالاتيو كبرات بيتسب يغني لي بتعمي زمسكن سدت كافتي منكرو كافتي جبرو كافتي كل من قلتعو بيانس زبلزة تمرتلو زبلزة نعقا كمهركا نابز استفالالي أنفتات انتن كوسدكا كافتي منكرا كم زلو خوينو برنقت كن تمرتلو بزح تمرت تماريخا بزح لايف هالو إنا كبرات بيتسب سدت اندحرا استوعيلنايو حلفنا اندحرا اندا ذكرنا أبسرحنا أب علاما نذكر اندحرا خوينا كل نجر نصبقنا نصبح عوزنا خمزخنا تسفا غيرنا خنبر يحجزنا يوم على كبرات بيتسب إنا أيزنا أين مرر صباح خالي معلتيا صباح نايب على حزاتو بتمزق هاي في اللتونيو انت حيزا خمت مز اين فلتانينا نتصبح كامجنا نتحيز اللغايو سقاب وفتو نكزابير مسكين كامن واري حيش كل جزء دما أب أملاختو وكيلكا ناتو حسنة مدلاي أجد تاسيو كبرات بيتسب مالتيو كمتي سدت صباحسي تسألميتات توقح برهان كنزي أزري أزلهو نعيون هيوتي اندحر دابي هيوت هالي صباح كلمة على الخمس وانا عايز فلت مالتي كورات بيتسب እግዚአብሔር ንግደፉ እግዚአብሔርን እንዲሰጠን የምንለምነው ትዕግስትን ከሆነ በሁኔታዎች በመዘግየት እንፈተናለን ጥበብን ከሆነ በስህተት ውስጥ እንፈተናለን ፍቅርን ከሆነ በብቸኝነት እንፈተናለን ቅንነትን ስነ ስርዓትን ከሆነ በተናጋሪዎች በስርዓት አልበኞች መሃል እንፈተናለን ትህትናን ከሆነ በውጤታማነት ውስጥ እንፈተናለን ታማኝነትን ከሆነ በመታለል በሽንገላ እንፈተናለን ሀብትን ከሆነ ባለማግኘት በማጣት ውስጥ እንፈተናለን በእነዚህ ፈተናዎች ውስጥ ማለፋችን መንፈሳዊ እድገትን ይጨምራል ከንቱነትን ቀርፎ ያወጣል የታሸ እንቁ የነጠረ ወርቅ ያደርገናል አምላካችን ያዘጋጀው መንገድ በጸሎት እግዚአብሔር የታመነ ረዳት ነው የማይጠረጠር ወዳጅ ስንለወጥ የማይለወጥ ሰኞ ንጹህ ሆነዋል ወዳጃቸው ማክሰኞ ረክሰዋል ጥላቸው የማይል ደግ ወዳጅ ሲወዱት የሚወድ ሲጠሉት የሚጠላ ወዳጅ ሞልቷል የጠላ ነው የሚወደን ግን እግዚአብሔር ነው ስላለፍከኝ ቀናቶች ተመስገን ያየህብኝን አይተህ ያልሰሙብኝን ሰምተህ ለምህረት እንጂ ለፍርድ ያልቀረብከኝ ጌታዬ ተመስገንልኝ ዝምታህን እፈራዋለሁ በደሌን አይደለም በድያ ለመቅጣትህን ሳስብ ህሊናዬ ተበጣብጣ በአንተ ምህረት በአንተ ይቅርባይነት በእግሬ ሳይሆን በፈቃደ ዛሬ ላይ ቆሜ የለ ተመስገን ስለ ጤናዬ ተመስገን ስላነጋህልኝ እነዛን ጨለማዎች ማጣቴን ቸር በሆነው እጅህ አግኝቼበታል ስለ አባትነት ተመስገን ያለሆንከውን ሆነ እንድትገኝ በሚገፋፋ ዓለም ላይ ራስህን ሆነ እንደ መጽናት ያለ ጥንካሬ በንጹህ ልብ ፈጣሪህን ለማግኘት እንደመሞከር ያለ ሰላም ደግሞ እሱ ይሰማሃል እውነተኛ ሰላሙን ይሰጣል